بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። ከመይ ሓዲርኩም? ከመይ ኣለኹም? الله المستعان፣ الله المستعان። ሪላክስ እየ ዘለኹ፣ ርኢኹም ንግሆ ሕጂ ሓድሽ መዓልቲ፣ ሓድሽ ህይወት፣ ሓድሽ ዕድል። ብዙሕ እንዳሓዘንኩ፣ ኣብዚ ጉዳይ ጠጠው ክብል ክተብልዎ ዘይደለኹም ዘለኹም ሰባት እንዳሓዘንኩ፣ ምኽንያቱ ሕጂሲ ህዝቢ ትግራይ ናብ ጥሜት ይኣትው ኣሎ። ብዛዕባኡ ኢና ክንዛረብ ጥራይ ዝግብኣና። ግንከ ኣይፋለይን ካብ በልኩም፣ ናብ ካልእ ኣቕጫጫ ትወስድዎ ዘለኹም ሰባት፣ ብሕልፊ ኣክቲቪስት ተጋሩ፣ ትማሊ እውን ኢለኩም እየ፣ ሕጂ እውን ትቕጽሉሉ እንዲኹም ዘለኹም። ሕጂ ኣነ መልእኽተይ ናብ መን እየ ክበጽሕ ዝደሊ? ናብ TDF፣ ናብ መራሕቲ TDF፣ ናብ መራሕቲ እቲ ቃልሲ ናይዚ ህዝባዊ ቃልሲ ዝኾነ ናብኣቶም ክብጽሑለይ እየ ዝደሊ። ሕጽር ዝበለት እያ፣ ምኽንያቱ ግዜ የብለይን። እግሪ መንገደይ እየ ክዛረባ ዝደሊ። ምኽንያቱ ኮፍ ኢለ እንድሕር ክዛረበኩም ኮይነ፣ ብዙሕ ነገር ስለ ክመጽእ ስለ ዝኽእል፣ ሕጽር ሕጽር ኣቢለ እየ ዝዛረበኩም ዘለኹ። ምኽንያቱ ብዙሕ ነገራት፣ ከብዲ ጽሮ ዝበሃል ከምኡ ምሻሉ፣ ከብዲ ይኽኣሎ፣ ሆድ ይቻለው ይብሉ ኣምሓሩ። ብትግርኛ ከዓ ከብዲ ይጽሮ። ማዕለሽ ዝበሃል ከዓ ብዓረብኛ ኣሎ። ማዕለሽ ትሕለፍ እስከ እዛ ጉዳይ እዚኣ፣ ማዕለሽ ክነሕልፋ እንዳበለ ህዝቢ ትግራይ ብሓፈሽኡ ከምኡ እንዳበለ ክንደይ ኣሕሊፉ እዩ። ኣነ ሕጂ ብዚ ናይ ሃይማኖት ጉዳይ፣ ሃይማኖት ንምንታይ ትዛረብ? ሃይማኖት ንምንታይ? ዋ፣ ኣቱም ሰባት፣ ኣነ እኮ ሃይማኖተኛ ኢለ እየ መፂኦኩም፣ ኣይሓሰኹልኩምን እየ ኣነ። ኣነ ብመንነተይ ዝኾርዕ ኢለ ነጊረኩም፣ ትግራወይቲ እየ፣ ኣስላመይቲ እየ። ዋ፣ ሕጂ ሓድሽ ነገር ዘምፀኹልኩም ነገር የብለይን። ኣክቲቪስት ነይረ፣ ካብ መጀመርታ ቅድሚ ጦርነት ምጅማሩ ነይረ። ሕጂ ብናይ ጦርነት ትግራይ ዝጀመርኩ ሰብ ኣይኮንኩን። እሱ ጥራይ ዘይኮነ፣ ብዛዕባ ናይ ደቂ ሰባት ናይ ሂዩማን ራይት ዝበሃል ኣነ ብዛ ዓዲ 35 ዓመት ሰሪሐሉ እየ፣ ስዊድን ካብ ዝኣቱ። ሂዩማን ራይት ማለት ንሕና ኣብ ስዊድን ኮይንና ንኽንከብር፣ ብሃይማኖትና ንኽኽበር፣ መሰልና ክሕልወልና፣ መስጊድ ክኸፍቱልና፣ ደቅና ቁርኣን ክነምህረሉ ሓገዝ ክቡና፣ እዚ ኩሉ እንዳሰራሕና ኢና መፂና። ፀሓይ ፅላሎም ስዊድን ከዓ ብጣዕሚ ምስጋና ዝግብኦም ህዝቢ፣ መንግስቶም፣ ህዝቦም ኩሉ ግዜ እንዳመስገንኩዎም፣ ሙሽ ኣነ ክነግረኩም፣ ክምልስ ኢለ ኣብዛ 10 ወርሒ ዘይተፈላያኒ፣ ዓባየይን ኣደይን ረቢ ይርሓመለን፣ እተን ናይ ፍቕሪ ትግራይ ዘምሃራኒ፣ እተን ናይ ፍቕሪ ትግራይ ዘርኣያኒ፣ ንሳተን ኣብዛ 10 ወርሒ ኣይተፈለያንን። ምኽንያቱ ካብአን እየ ኣነ ተማሂረ ናይ ህዝቢ ትግራይ ታሪኽን ፍቕርን ማለት እዩ። ኣብ ዝበዝሕ ትግራዋይ ጸገም የብለይን። ንኹሉ ከይመስለኩም ከዓ ነዞም ከባጽሑልኩም ከምዚ እንድያ፣ ከምዚ እንድያ ዝብልኹም ዘለዉ ሓንጎልኩም ኣይትሃብዎም። ንሕና እንታይ ዝብል ኣለና መስለኩም? ምሳሌ ዝብልዎ ኣለዉ። لا تكن إمعة፣ إمعة፣ ምስቲ ኣይትኹን። እንድሕር ጽቡቕ ሰብ ሰሪሖም ምስኦም ጽቡቕ ትሰርሕ፣ ሕማቕ ተሰሪሖም ምስኦም ትቕልበጥ፣ ግልብጥ፣ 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 ግልብጥ ከም ነፋሒቶ ጽቡቕ ኣይኮነን። ኣነ መርገጸይ ሓደ እዩ። ካብ መጀመርታ ስጋብ መጠረሽታ ሓደ፣ ንረብኻ ይልምኖ ስጋብ መጠረሽታ ሓደ ክገብረለይ። ጃህራ ኣይኮነን እዚ። ኩሉ ግዜ ዱዓ እየ ዝገብር። ምኽንያቱ ኣነ ናይ ማንም ናይ ሰብ ሞጎስ ኢንተረስት የብለይን። ናታትኩም ዋዕሮና ጅግናና ገለመለ ገለመለ ኣነ እዚ ኢንተረስት የብለይን። በልኩም ኣይበልኩም ንዓይ ናይ ባዕለይ ካፓሲቲ ባዕለይ ይፈልጦ እየ። ኣነ እንታይ ክእለት ኣለኒ፣ እንታይ ክገብር ይኽእል ባዕለይ እየ ዝፈልጦ። እዚ ኸኣ ንዓይ ዝሃበኒ ጸጋ ረብል ዓለሚን ከኣ ብዙሕ እዩ። ኣብ ብዙሕ ሕብረተሰብ ስለ ዝዓበኹ፣ ኣብ ዝተፈላለየ ሕብረተሰብ ስለ ዝዓበኹ ኣነ ጸባብ ኣይኮንኩን። ኣነ ኣተሓሳስበይ ብጣዕሚ ሰፊሕ እዩ፣ ገፊሕ እዩ። ወላ ምስ ሙስሊሚን ከማነይ ብዙሕ ዝበኣሰሉ ሸነኻት ነጥብታት ኣለኒ እዩ። ኣይሰማምዖምን ምስኦም። ዝኾነ ነገራት ክብሉ ከለዉ ብዛዕባ ካልእ ኣይሰማምዖምን እየ። ምኽንያቱ እስልምናና ናይ ሃይማኖት ናይ ራሕማ እዩ ዝብል፣ ናይ ርህርህና ሃይማኖት እዩ ዝበሃል። ስለዚ ናይ ርህርህና ሃይማኖት ተኾይኑ እንታይ ኢሉና ረብል ዓለሚን፣ ወላ ረሱል እንታይ ኢሉና? "ارحموا من في الأرض يرحمكم من في السماء." ኣብ መሬት ዘሎ ብምሉኡ ራህርሁሉ፣ ኣብ ሰማይ ዘሎ ድማ ክርህርሀልኩም ኢሉና እዩ። እንኳን ዶ ንሰብሲ ንኹሉ ነገር፣ ንዝኾነ ነገር ማቴርያል ኣይሰምዕን ኢልካ ከማነይ ስቕ ኢልካ ኣይተጋፍጦ፣ ስቕ ኢልካ ኣይትብሎ። ምኽንያቱ ከማኻ ፍጡር ስለ ዝኾነ። እምኒ ደኣ ይኹን እምበር ፍጡር እዩ። ኦም ደኣ ይኹን እምበር ፍጡር እዩ። ደርሆ ደኣ ትኹን እምበር ፍጥርቲ እያ። ስለዚ ካብ ማንም ንላዕሊ ሓደ ገይሩ፣ ክብረት ገይሩ ፈጢሩና እዩ ረብል ዓለሚን። እዚ ኩሉ ዝፈጠረልና ከዓ ንወዲ ሰብ ድማ ስፔሻሊ ወዲ ሰብ ስለ ዝኾነ ካብ መልኣክ ንላዕሊ፣ ካብ ኣግናን ንላዕሊ፣ ካብ እንስሳ ንላዕሊ ገይሩ ሓንጎል ዝበሃል ገይሩልና። ሓንጎል። እዞም ሓንጎሎም ዝፅቡቕ ክጥቀምሉ ዘይደልዩ ሰባት ግን ፀረ ኩሉ ህዝቢ ስለ ዝኾኑ፣ ፀረ ምዕባለ ስለ ዝኾኑ፣ ናይ ባእሲ መላዓልቲ ስለ ዝኾኑ፣ እዚኦም ሽግር ስለ ዝኾኑ ኩላህና ኢና ክንወቅዖም ዝግባኣና። ብሓደ ኮይንና ኢና ክንቃወሞም ዝግባኣና። ሙሽ ነቲ ሓቂ ተዛረበ ክተጥፍእዎ ትደልዩ፣ ንኩላህና ረብሓ ዘምፅእ እዞም ጌጋ ኣተሓሳስባ ዘለዎም ብዘይግድስ መን መን እዩ። ኣነ ምስቲ ኣይዲዮሎጂ እዩ ስራሐይ እምበር ምስ ደቂ ሰባት፣ ብመልክዖም፣ ብክዳኖም፣ ብታሽሞም፣ ብሃይማኖቶም ብገለ ኣነ ፀገም የብለይን። ኩሉ መሰል ኣለዎ። ከምቲ ኣነ መሰል ዘለኒ ክመርፅ ኩሉ ሰብ መሰል ኣለዎ። መሪፁ ድላይ ወላ ዝኣመነ ይእመን ናቱ ጉዳይ እዩ። ኣነ የኽብረሉ እየ ጥራይ። ንዓይ ጥራይ መፂኡ ኣይተንክፈኒ። ኣፍታ ናተይ ጉዳይ ጥራይ ኣይተንክፈኒ፣ ኣነ ከዓ ኣይትንክፎን እየ። ስለዚ ኣብ ምትንኻፍ ተበፂሕና ግን ናብ ካልእ ክንባፅሕ ኢና። ስለዚ፣ እዚ ጉዳይ እንዳተወዓወዐ ይኸይድ ኣሎ። መግለፂ ወፂኹም ሃብሉ ኣንቱም መራሕቲ ናይዚ ቃልሲ ትግራይ። ምክንያቱ ብዙሕ ዋዕዋዕ ይብል ኣሎ። ወላ እቶም ኣክቲቪስት ሕጂ እውን ኣይዓረፉን። ብዙሕ ነገር ይዛረቡ ኣለዉ፣ ብዙሕ ይበሃል ኣሎ። ኣነ ካብ ትማሊ ወላሂ ኣልዓዚም ጠጠው ከብል እየ ሓሲበ ነይረ። ወላ ንክልተ ሰሙን ከዕርፈኩም፣ ምክንያቱ ሕጂ ከወፅያ እንታይ ክትበሃል እየ፣ እንታይ ክትብል እያ ኢልኩም ተሳቀቁኒ ኣለኹም ንዓይ ከማነ። ኣነ ነቲ ህዝቢ ሓሲበ እየ እምበር፣ ንህዝቢ ትግራይ ሓሲበ እየ እምበር ንዓኹም ክንድዚ ኣይሓስበልኩምን እየ። ህዝቢ ትግራይ ግን ስለ ዘግድሰኒ፣ እሱ ብተሓዊ ስለ ዘሎ፣ ኣብ ጥሜት ስለ ዘሎ ይሕዝነኒ እዩ። ብኣኻትኩም ሰበብ ብከምዚ ከማኻትኩም ዝኣምሰለ ኢኹም ኣብዚ ሽግር እዚ እቲኹምዎ ዘለኹም። ምስኪናይ በሊዑ ዘይፀገበ ህዝቢ። ሕጂ እውን ወፂኹም መግለፂ ሃብሉ። እዚ ናይ ሃይማኖታዊ ጦርነት እዩ እንዳበሉ ዝሰርሑ ዘለዉ ሰባት ጠጠው ኣብልዎም። ስቶፕ፣ ስቶፕ፣ ጠጠው ኣብልዎ። ንኩላህና ለኻኺሙና ከይከይድ። ኣነ ምዝራብ ስጋብ መልሲ ዝመፀኒ ጠጠው ከብል ይኽእል እየ። ኮምፕሊትሊ ካብ ፌስቡክ ክርሕቕ ይኽእል እየ። ስጋብ ሓዲኡ ትገብሩ። ምክንያቱ እቶም ፀላእቲ ይጥቀምሉ ኣለዎ። ናይ ግድን ይጥቀምሉ። እንታይ ደኣ እዚ ረኺቦም ደኣ ንኢ፣ እንኳን ዶ እዚ ረኺቦምስ እዚ ከይረኸቦም ከማናይ ንኸጥፍኡና ኢሎም ተዓጢቖም ኩላቶም ደኣ ንኢ፣ እንታይ ዝገርም ነገር ኣሎ? ዝገርም ኣይኮነን። ግን ንስኻ ክፍተት ክትህቦ ካብ ባዕልኻ እዩ። ካብ ናህና እዩ ክፍተት መፂኡ እምበር ካብቶም ካልኦት ኣይመፀን። ክፍተት ዝመፀ ካብ ባዕልኹም ተጋዳላይ፣ ጀነራል ኢልኩም ንዕኡ ክትሕለቕሉ ትውዕሉ ዘለኹም ሰባት እዩ። እሱ ሰብ ክሕለቐሉ ኣይግባእን እዩ። ስለዚ ሕጂ እውን፣ ተዛረቡሉ። እንታይ ናበይ እዩ ዝኸይድ ዘሎ እቲ ቃልሲ ኣፍልጡና። ኣነ ክፈልጥ ደሊ እየ። ምክንያቱ ናይ ማንም መሳርሒ ክኸውን ኣይደልን እየ። እንታይ እዩ ዝኸይድ ዘሎ? ብዛዕባ ምንታይ እዩ እዚ ቃልሲ ዝኸውን ዘሎ? እንታይ ኣቕጫጭኡ? ናበይ ክበፅሕ? ንገሩና። በቃ ኣፍልጡና። ኣነ ክፈልጥ ደሊ እየ። ዘይፈልጥ ነገር ክቃለስ ብዛዕባኡ ኣይደልን እየ። ምስ ኣፍለጥኩምና፣ ምክንያቱ እዚ እትዛረብዎ ዘረባ ዶኩመንትድ ስለ ዝኸውን፣ ፅባሕ ንጎሆ ኣይበልናን ከይትብሉ መታን መራሕቲ ወፂኹም ተዛረቡሉ። እዚ ንዓና ዝምልከተና ንኩሉ ሰብ ድዩስ ወላስ እንተወሰነ ኢኹም ትሰርሕሉ ዘለኹም ንገሩና። ካልኣይ ነገር፣ ንሕና፣ ትግራይ ዓድና እዩ። ዓዲ ኣቦታትና ዓድና እዩ። ናይ ጥንቲ ዓድና እዩ። ምስ ኩሉ ትግራዋይ ሕውነት ዘለና እዩ። እንዳ ብዓባየ ክርስትያን ቤተሰብ ኣለውና እዮም። ምክንያቱ ኣብ ዘመን ከስትን ዝተባሃለ ድዮም፣ ወላ፣ እንታይ እዩ ዝበሃል ታሪክ ዝዛረብዎ ኩሉ ግዜ ነይሩ ዝተረፉ እዮም። ብሕውነት ግን ኣይተቆራረፁን። እዚ ታሪክ እዚ ከዓ ኩልኩም ከም ዘሎ ትፈልጡ ኢኹም። የለን እዚ ታሪክ እንዳተባሃለ ካብ ዝዝረብ ኣሎ እዩ። ኣብ ፕራክቲካ ኣሎ እዩ። ስለዚ ተዛሪቦም የዛርቡኻ እንድዩ ግደፉ። ሕጂ እውን ግደፉ እየ ዝብል ዘለኹ። ይትረፍ። ምክንያቱ፣ ዓለም ሙሉእ ንሕና ምሳና ኣብ ጎኑና ኮይኑ ብዙሕ ሰብ ዝሰርሐ ኣሎ። እዚ ናይ ሓቂ ቃልሲ ስለ ዝኾነ። ሕጂ ግን ኣንቱም ተባላሽዎ ዘለኹም እቲ ናይ ቃልሲ ኣቕጫጫ ናብ ካልእ ክትጥውይዎ ትፍትኑ ዘለኹም ኣይንፈቕደልኩምን ኢና። ቃልሲ ህዝቢ ትግራይ ቃልሲ ናይ ወፅዓን ቃልሲ ናይ ሓቂ ስለ ዝኾነ፣ ናይ መንነት ስለ ዝኾነ፣ ብኸምኡ እዩ ክኸውን ስጋብ መጠረሽታ ንደልዮ። ንኻልእ መልክዕ ትወስድዎ እንተኾንኩም ግን ኣፍልጡና። ሕጂ ኣነ ነቲ መንግስቲ እየ ዝብል ዘለኹ፣ ወፂኹም ተዛረቡሉ። ምክንያቱ ኣብ ናይ ትግራይ ቲቪ ክሓልፎ እየ ሓሲበ ነይረ፣ እንዲኦም ከልዕሎ እየ ሕጂ። ኩሉ ትግራዋይ ተሓጒሱ፣ ብጣዕሚ ተሓጒሱ። እቶም እስላም ኣሕዋትና ደም ክህቡ ተራእዩ፣ መግቢ እንዳገበሩ ተራእዩ። ብጣዕሚ ትግራዋይ ኣነ ብጣዕሚ እዩ ዝገርም። ንዓይ ብዙሓት እዮም ዝድውሉለይ ትግራዋይ ተጋሩ እስላም። ሱቕ በሊ ሱዓድ በጃኽ እንዳበሉ ይልምኑኒ ኣለዉ። ዋ፣ ኣነ ንስኻትኩም ስቕ ክትብሉ ደሊኹም ስቕ በሉ፣ ናትኩም ጉዳይ። ንዓይ ዝምልከተኒ ግን ኣነ ነታ ናይ ነብሰይ እየ ዝዛረብ። ኣነ ከመይ ክረኣይ ከም ትግራወይቲ እስላመይቲ ከመይ ክኸውን ኣብ ሓደ ሃገር እየ ዝደሊ ዝዛረብ ዘለኹ። ስለዚ ንስኻትኩም ኣንቱም ስቕ ኢልኩም ተንበርኪኽኩም ወይ ድማ ደሓን ኢልኩም ይሕለፍ ትብሉ ከም ድላይኩም። ኣነ ኣይግድደኩምን እየ። ካብ መጀመርታ ኣነ ንኹሉ ትግራዋይ ኣስላማይ ኣይውክልን ኢለ እየ። ተጋሩ ኣይትውክልን ኢሎም እውን ጽሒፎም ኣቕሚጦሞ እዮም። ፋይን፣ ጸገም የብለይን ንሱ። ማንም ግን ብመንነተይ ብመሰለይ ግን ክዕግተኒ ዝኽእል ሰብ የለን። ላ መንግስቲ፣ ወላ ድርጅት፣ ወላ ውድብ፣ ወላ ውልቀ ሰብ፣ ወላ ማሕበር ናይ እስላም፣ ወላ ማሕበር ናይ ካልእ ኣይትግድቡንን ኢኹም። ኣነ ርእይቶይ ክዛረብ እየ። ሕጂ ግን ምእንቲ እዚኣ ቃልሲ እዚኣ ግን ክዕገት ይኽእል እየ። ትዕግስቲ ክገብር እውን ይኽእል እየ። ስቕ ክብል እውን ይኽእል እየ። ይነግረኩም ኣለኹ። ግን ኣፍልጡና። ናበይ ትኸይድ ዘላ እታ ቃልሲ ኣፍልጡና። ኣብ ናይ ትግራይ ቲቪ ተራእዩ እንታይ ኢልኩም? ኣመንቲ ምስልምና ደም ሂቦም፣ ኣመንቲ ምስልምና ኣብ መቐለ ዝቕመጡ መግቢ ሂቦም። ንምንታይ ብኸምኡ ትጽውዑና ኣለኹም? ንሕና እኮ ተጋሩ ኢና። ሃይማኖት ምጽራሕ ኣየድልየኩምን እዩ። ተጋሩ ኣብ መቐለ ዝቕመጡ ከምዚ ገይሮም ክበሃል እንከሎ ሰብ ይርኣዮም። እንታይ ዓይነት ሰባት እዮም? ብሽሞም ይፈልጦም። ኣብዚ እኮ ኩሉ ሰብ እኮ ተፈላለየ ዓይነት ሃይማኖት እዩ ዘለዎ። ግን እንታይ ሃይማኖትካ ኢሉ ዝሓትት ሰብ የለን ኣብዚ ዓዲ። ዝፈልጥ ይፈልጥ እዩ፣ ዘይፈልጥ ክሓትት ኣይሕተትን፣ ኮምፕሊትሊ ኣይሕተትን እዩ ናይ ሃይማኖት። እንታይ ሃይማኖትካ ኢልካ ኣብዚ ዓዲ ትሓቶን ኢኻ ሰብ። ባዕሉ ተተዛሪቡካ ጽቡቕ። እዚኦም ኣብዚ ዓዲ ዝቕመጡ ኣክቲቪስት፣ ከይጻረፍ፣ ከምኣቶም ክጻረፍ ኣይደልን እየ። ሰሚዐኩም ኣለኹ። ዋጋ እውን ኣይህበኩምን ንዓኻትኩም። ምኽንያቱ ኣብ ዓዲ ዲሞክራሲ እንዳተቐመጥኩም እንታይ ዲሞክራሲ ዘይትፈልጡ ሰባት ኢኹም። ዲሞክራሲ እንታይ እዩ ኣይትፈልጡን ኢኹም ብሓጺሩ። ኣነ ግን 35 ዓመት ተቐመጥኩሉ፣ ተቓለስኩሉ፣ ንሃይማኖተይ፣ ንመንነተይ፣ ሕብረተሰብ እየ ዘለኹ። ብዙሕ ድማ ኣበርኪተ እየ ኣነ ኣብ ስዊድን። ጉገል ኣቲኹም ክትርእይዎ ትኽእሉ ኢኹም ኣብ ስዊድን ትቕመጡ። ብዙሕ ዲስካስ ገይረ እየ። በብሓደ ክዛረበኩም ይኽእል እየ ብዛዕባ ምንታይ ከም ዝነበረ። ድማ ንኹሉ ኣስላማይ ብዘይግድስ ዓልየቱ ኣኽቢሮምሉ ይሓቱ ስለ ዝነበሩ፣ ንምንታይ ኢኹም ከምዚ ትገብሩ? ንምንታይ ኢኹም ትሽፈና? ንምንታይ ኢኹም ሓሰማ ዘይትበልዑ? ንምንታይ ኢኹም ትሰግዱ? ንምንታይ ኢሎም ይሓቱ እዮም ነይሮም ንሳቶም። ብጣዕሚ ምሁራት ስለ ዝኾኑ፣ ለባማት ስለ ዝኾኑ ይሓቱ እዮም ነይሮም። ስለዚ ንሕና ኣብ ዓድና ብጣዕሚ ንፋቐር ኢና። እወ ንፋቐር ኢና። ኣይንፋቐርን ዶ ኢለኩም እየ ኣነ። ህዝቢ ንህዝቢ ይፋቐር እዩ። መንግስቲ ግን ሓቂ ኣይኮነን። መንግስቲ ግን የፍቅር እዩ ንኩሉ ህዝቢ ኣይኮነን። ብዙሕ ነገር ክንዛረበሉ ንኽእል ኢና። ስለዚ ኣነ እውን ሕጂ ከንውሕ ኣይደልን እየ። ሕጂ እውን ባዕልኻትኩም ጠጠው ኣብልዎ። ኣንቱም መራሕቲ ሓለፍቲ ትበሃሉ ጠጠው ኣብልዎ። ከምቲ እንዳኣተኹም መግለጺ ናይ ተፈላለየ ነገር ትቡና ዝነበርኩም ካብዚ ዝዓቢ መግለጺ የለን። ሓዊ እዩ ዝእጎድ ዘሎ። ብክልቲኡ ሃይማኖት ከም ምዃኑ እንዳገበሩ እዮም ዝዛረቡ ዘለዉ። ሕጂ እውን ጠጠው ኣብልዋ። እዛ ነገር እዚኣ ጠጠው ኣብልዋ፣ ምኽንያቱ ንማንም ኣይትጠቅምን እያ። ንህዝቢ ትግራይ ኣይትጠቅምን እያ። እዞም ወፂኦም ፈራዕራዕ ዝብሉ ዘለዉ ኣይጠቅምን እዩ ናትኩም ፈራዕራዕ። ትምክሕቲ ኣይጠቅምን እዩ፣ ንማንም ኣይጠቐመን ትምክሕቲ። ሕጂ ኸዓ ንስኻትኩም እቲ ናይ ውሽጥኹም ተውፅዎ ኣለኹም በብሓደ። ንዓይ ክንደይ ሰዲዶም፣ ናይ ዓመት ዝተዘረበ ቅድሚ ሕጂ ኣብ ቤተክርስትያን ዝዛረቡ ዝነበሩ ንዓይ ብውሽጢ ይሰዱለይ ኣለዉ። ተጋሩ፣ ዝፈልጦም ተጋሩ። እንታይ ይገብረለይ ንዓይ እሞ? ኣነ እኮ ኣብ ሃይማኖትኩም ምንም ኣይኣተኹን እየ። ኣንሕና ኣይፍቀደናን ናይ ማንም ሃይማኖት ክንሕስር እኮ ኢለኩም እየ። ኩሉ ሃይማኖት ናትና እዩ። የሁድና መጺኡ ንዓና እመኑሉ በቲ ቁርኣን ዝነገረኩም ተባሂልና ኢና። ክርስትና መጺኡ ኣህለል ኪታብ ተባሂልኩም ትጽውዑ ነሳራ። እንዲኦም ንነሳራ ከማን ንሳቶም እዮም እቶም ዝቐረቡ ንዓኻትኩም ምሳኹም ፍቕሪ ኢሉና እዩ። ካብ የሁዳውያን ሲ እቶም ኣህለል ኪታብ እቶም ነሳራ እዮም ብመሓባ ዝቐርቡኹም። ንሕና ብመሓባ ኢና ንቐርበኩም። ንስኻትኩም ብምንታይ ትቐርቡና ግን ሕሰብሉ። ኣንቱም ስፔሻሊ ኣክቲቪስት ትዛረቡ ዘለኹም ወጺኹም። ኣነ ንህዝቢ ኩሉ ይኮንኩን ዝብል ዘለኹ። ሕጂ እውን ይፈለጠለይ፣ ኣውሪደልኩም ዘለኹ ይሰማዓለይ ኢለይ ስምዑለይ። ካልእ እውን ኣሎ ከውርደልኩም እየ ስምዕዎ። ኣነ ስቕ ኢለ ካብ ዜሮ ኣይኮንኩን ዝለዓል ዘለኹ፣ ዝዛረብ ዘለኹ። ሕጂ እውን ጠጠው ክነብሎ ተኾይና ብሓደ ጠጠው ነብሎ። ኣይ ክቕጽል እዩ እንድሕር ኢልኩም ከኣኒ ናትኩም ምርጫ እዩ። ስለዚ እዚኣ መልእኽተይ ሎማዓንቲ ንTDF፣ ንመራሕቲ ቃልሲ ህዝቢ ትግራይ። እዚ ቃልሲ እዚ ናይ ህዝባዊ ቃልሲ እዩ እምበር ናይ ማንም ውድብ ቃልሲ ኣይኮነን። ኣነ ንማንም ውድብ ተቃለስኩላ ውድብ የብለይን። ንህዝቢ ትግራይ እዩ። ናትኪ ቃልሲ ይትረፈና፣ ንስኺ ትግራወይቲ ኣይኮንክን ኣይትውንንናን ገለ ትብሉ፣ መን ኢኹም ወነንቲ ገይርኩም ንስኻትኩም ክትውንኑ? መን ወነንቲ፣ መን እዩ ፈቒዱልኩም ንስኻትኩም ከምኡ ክትኮኑ? ንስኻትኩም ዲኹም ንዓይ ትግራውነተይ ትቡኒ? ዋ፣ እቲ ዘረባኩም እባ ክትሓስብሉ ኣለኩም። ኣነ ስጋብ ሕጂ ትዕግስቲ፣ ብስነ ስርዓት፣ ብኽብረት እየ ተዛሪበ። ሕማቕ ኣይወፀንን እዩ። ተስፋ ይገብር ድማ ስጋብ መጠረሽታ ሕማቕ ከይወፀኒ። ግን ፕሮፌሴራ ዝበሃል ኣሎ። ሓደ ሰብ ፕሮፌሴራ፣ ፕሮቮካይት ትገብሮ ከለኻ፣ ስቕ ኢልካ ከምዚ እንዳመፀኻ ትኽትኾ፣ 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 መጠረሽቱ እንታይ ይኸውን? ይትኮስ። ከምኡ ኢኹም ትገብሩ ዘለኹም። ስለዚ ኣብ ከምኡ ኣይንባፃሕ። ህዝቢ ትግራይ ለባም ህዝቢ እዩ። ስነ ልቦንኡ ብጣዕሚ ላዕሊ እዩ። ክንደይ ፈላጣት ተጋሩ ኣለኹም ይፈልጥ እየ። ክንደይ ለባማት ተጋሩ ኣለኹም ይፈልጥ እየ። ግን እዚ ሓዊ እዚ ግን ክጠፍእ ኣለዎ በሃሊት እየ ኣነ። ክጠፍእ ኣለዎ። ምክንያቱ ናይ ሕጂ ጥራይ ኣይንርአ። ኣንዊሕና ንመጻኢ ክንሓስብ ኣለና። ኣነ ናይ ሕጂ ጥራይ ኣይኮንኩን ዝሓስብ ዘለኹ። ንመጻኢ ትውልዲ እንታይ ዓይነት ተኺልኩምሉ ከም ትኸዱ ስለ ዝፈልጥ እየ። ነቲ ትግራዋይ ኣስላማይ ከመይ ገይሩ ርእሱ ኣድኒኑ ክኸይድ ከም ትደልይዎ ዘለኹም ኣንቱም ስፔሻል ሰባት፣ ንመን ተጸጊዕኩም ከም ትኸዱ ዘለኹም ከም በዓል ኣግኣዚ ይኹኑ ካልኦት ተንበርኪኹ ክኸይድ ክትገብርዎ ትፍትኑ ዘለኹም፣ ኖ ወይ። ድሕሪ ሕጂ ኖ ወይ ኢለኩም ኣነ። የለን፣ ከምኡ ዝበሃል ዘመን ተሪፉ እዩ። የለን። 21 ክፍለ ዘመን በጺሕና ዘለና፣ ከምኡ ዝበሃል ዝቕበሎ ሰብ የለን። ማንም ኣይቅበሎን እዩ። ኣነ ኸ ናይ ህዝቢ ኩሉ፣ ማንም ህዝቢ፣ ክርስትያን ይኹን ኣስላማይ ይኹን ትግራዋይ፣ ማንም ተወፅዐ ህዝቢ ካልእ እውን ክጣበቐሉ ይኽእል እየ። ንህዝቢ እየ ዝጣበቕ እምበር፣ ንሓቂ እየ ዝጣበቕ። ንሓቂ ድማ ክነግረኩም፣ ኣነ ኣብ ገዛ ቤተሰበይ ሕተቱለይ። ወላ ብምሉኡ ቤተሰብ እትገድፈኒ ንሓቂ ከማነይ ክገድፈኒ ይኽእል እዩ። መብዛሕትኡ ግዜ ከዓ ከምኡ የሕሊፈ ክነግረኩም። ሓቂ ስለ ዝዛረብ፣ ሓቂ ዝዛረብ ኣይፍቶን እዩ። ሱዓድ ከምዚ ኢላ፣ ሱዓድ ካብ ፋሚሊ ጀሚሩ ክነግረኩም። ምክንያቱ ሓቂ ተዛሪብካ ዝፈትወካ የለን። ክትናፍቕ ኣለካ፣ ሙናፊቅ ክትከውን ኣለካ። ምስቲ ትስሕቕ፣ ምስቲ ትሕሱ፣ ምስቲ ትሓሚ፣ ምስቲ ከምዚ እንዲ ትብሎ፣ ተባጻጽሕ፣ ነቲ ዘረባ ተብጽሓሉ፣ ነቲ ከምዚ ትገብረሉ፣ ሽዑ ትፍቶ ኢኻ። ዋ፣ እከለ ደኣ፣ ማሻኣላህ፣ እከለ ደኣ፣ ገለ ደኣ ይበሃል። እሞ ኣነ ከምኡ ዘይፈቱ፣ ከምኡ ኣይክእልን እየ። ኣነ ከምኡ ማስክ ገይረ ክመጸኩም ኣይክእልን እየ። እታ ኣብዚኣ ውሽጠይ ዘላ፣ ኣብዛ መልሓሰይ ኣላ፣ ኣጀንዳይ ፍልጥቲ፣ ዝርግሕቲ፣ ዝፈተወ ይፍተዋ፣ ጸለኢ ይጽላእያ። ኣነ ንማንም ህዝቢ ከፍቱ ኢለ ኣይኮንኩን ዝሰርሕ። ኩሉ ግዜ እብለኩም እየ፣ ኣነ ሓደ ፈጣሪ እንድሕር እሱ ተቐቢሉኒ ፈትዩለይ፣ ኣነ ፈጣሪ እኮ ጀሃነም ዘእትወኒ ወይ ጀና ዘእትወኒ፣ እስኻትኩም ኣይኮንኩምን። ስለዚ ትማሊ ዋዕሮ ጀግና ኣይትበሉ፣ ስቕ ኢልኩም ሰብ ኣይትንኣዱ ንብለኩም ኣለና። ኣነ ንባዕለይ እኮ ከምኡ ይብለኩም እየ። ስቕ ኢልኩም ቀልጢፍኩም ኣይትንኣዱ፣ ምክንያቱ ምጽራፉ ከይከፍኣኩም ጽባሕ ንግሆ። ኣብይ ኣሕመድ እኮ ዋው፣ ዋው፣ ዋው ኢልኩም ኩልኹም ኢኹም ተቐቢልኩሞ። ኢትዮጵያውያን ብምልእኹም፣ ተጋሩ ብምልእኹም፣ ኤርትራውያን ብምልእኹም፣ ኣብይ ኣሕመድ ከምዚ ሰብ የለን ኢልኩም፣ እዚ ዘይበሃል ኣቀባብላ ኢኹም ተቐቢልኩሞ። ኣነ ግን ኣይተቐበልክዎን። ኣነ ካብ መጀመርታ ክሪኦ ከለኹ ኣይተቐበልክዎን። ንምንታይ? እንታይ ሪኦም እዮም ዘመስግንዎ ዘለዉ ኢለ። ሰብ እዚ ሲ ጋና ኣብ ስልጣን ከማን ኣይኣተወን። እንታይ ስራሑ ሪኦም እዮም ዘመስግንዎ ዘለዉ እየ ኢለ። ህዝቢ ግን ኣስላም ይኹን ክርስትያን ይኹን፣ ክርስትያን ነቢ ኢሎሞ። ኣስላም ከይተረፈ እንታይ ኢሎም? ዒሳ ተመጸ የድልየና፣ ሙሓመድ ተመጸ ሰለላሁ ዐለይሂ ወሰለም ኣየድልየና፣ ሙሳ ተመጸ ኣየድልየና ኢልኩም እኮ ኢኹም። ቀታሊ ፋሽስቲ ኮይኑ ተረኺቡ ዘሎ። ቀልጢፍካ ኣይትንኣዶ ምውቃሱ ከይከፍአካ ወይ ከይገደካ ዝበሃል ምስላ ኣሎ። ኣይትንኣዱ፣ ኣይትንኣዱ። ማንም ሰብ ኣይትንኣዱ። ስለዚ ከምኡ ስለ ዝኾነ ንዓኻትኩም እዚ ግልብጥ ግልብጥ ምባል የሸግረኩም ኣሎ። ኣይጽቡቕን። ኣነ ግን እታ መርገጸይ ንሳ ንሳ እያ ካብ መጀመርታ ስጋብ መጠረሽታ። ሕጂ እውን ነዚ ኩሉ ብለባም ዘሎ ብጣዕሚ እንዳመስገንኩ፣ ጽሑፍ ተውርድዎ ዘለኹም፣ ዘረባ ትዛረብዎ ዘለኹም፣ ኣስማት ከይዘከርኩ፣ ሙሉእ ክብሪ ኣለኒ ንዓኹም ብምሉእኹም ተጋሩ፣ ኣክቲቪስት ለባማት ኩኑ። እዞም ጸረ ነዚ ቃልሲ ዝኸዱ ዘለዉ ተጋሩ፣ ልክዕ ከምቶም ናይ ትግራይ፣ ኣብ ትግራይ ኮይኖም ዝጥቅሙ ዝነበሩ ባንዳታት፣ ንህዝቢ ትግራይ ዘይሓልዩ ዝነበሩ፣ እዚኣቶም እውን ዝሓልዩ ይኮኑ። እዚኦም ኣክቲቪስት እዚኦም ወፂኦም ሆ ተበልኹም ዝሓልዩ ይኮኑ። እመኑኒ። ኣነ ግን ኣደ እየ፣ ሓፍቲ እየ፣ ናይ ብዙሕ ሰብ ሕማም ዝሕመኒ ዝርድኣኒ ሰብ እየ። ይሕመኒ እዩ ክነግረኩም። እዚአን ኣሕዋትና ተደፈራ ናተን ክዝክር ከለኹ በይነይ ከይኮነ ከይተረፈ በይነይ ኮይነ የብክየኒ እዩ። ይርድኣኒ እዩ ክንደይ ስቓይ ከም ዘሕልፋ እዘን ደቂ ኣንስትዮ እዚአን። ምክንያቱ ኣነ ንጓል ኣንስተይቲ ቃልሲ ክንደይ ኣሕሊፈ እየ ዝበፂሐ ክነግረኩም። ካብ ቤተሰበይ ጀሚረ። ሕጂ እውን ስምዒታዊት ክኸውን ኣይደልን እየ። መሰለይ ተቓሊሰሉ እየ። ካብ ገዛይ ጀሚረ። ካብ ምሳይ ኣብ መስጊድ፣ ምሳይ ኣሕዋተይ፣ ምሳይ ኣብ መስጊድ ኮይኖም ዝሰርሑ ደቂ ተባዕትዮ፣ ንዕኦም ከይተረፈ ተቓሊሰ እየ መሰለይ ኣብዚ በፂሐ ዘለኹ። ማንም ድማ መሰለይ ክወስደለይ ኣይደልን እየ። ኣነ ይነግረኩም ኣለኹ። እዛ ነገር እዚኣ ጠጠው ኣብልዋ። ብኽብረት፣ ብኽብሪ ይልምነኩም ኣለኹ። ሕማቕ እንዳሰማዕኹ፣ ዘይኮነ እንዳረኣኹ ግን ኣነ ሱቕ ኣየኽእለንን እዩ። ኣየኽእለንን እዩ። ኣነ ከምኡ እየ። ወላ ምስ ደቀይ፣ ወላ ምስ ማንም ከምኡ እየ ኣነ። ዘይኮነ ነገር ክርኢ ከለኹ ይዛረብ እየ። ስለዚ ሓም ብሓድሽ ክፍጠረልኩም ንዓኹም ኣይኮንኩን። ኣነ 51፣ 52 ዓመት ዝኣቱ ዘለኹ ሰበይቲ እየ። ስለዚ ከም ብሓድሽ ሕጂ ኣነ ነቶም መናእሰይ ክጥቀሙ ይደሊ እየ። መናእሰይ ኣተሓሳስብኦም ክቕየር ይደሊ እየ። ስለዚ እዚ እዩ ናተይ መልእኽተይ። ሕጂ ብኽብሪ ይልምነኩም ኣለኹ። ኣነ ናይ ጓል ኣንስተይቲ መሰል፣ ብዙሕ ሽግራት ሕሊፈ እየ ኣብዚ ናተይ ነፃነተይ፣ ሙሉእ ነፃነተይ። ዕድመ ድማ ሳላ ስዊድን፣ ሳላ መንግስቲ ስዊድን። ምክንያቱ እሳቶም እዮም ዝዕድል እዚ ንዓይ እውን ንክበቅዕ ገይሮምኒ። 16 ዓመት መፅየ፣ ኣብዚ እውን ክንደይ ተቃሊሰ እየ፣ ኣብ ክንደይ መሳጊድ ተቃሊሰ እየ። መስጊድ ናይ ባዕልና መስጊድ፣ ናይ ነጋሺ መስጊድ፣ ናይ ኣስላም ናህና ተኸፊቱ ካብኡ ዳርጋ ገዲፈዮም ወፅየ። ምክንያቱ እሳቶም እውን ክውንንን ደልዮም፣ እሳቶም ዝደለይዎ ክዛረብ ደልዮም። ሱዓድ ከምዚ ትብለላ፣ ደቂ ኣንስትዮ ወፅያ ከምዚ ትብለላ፣ እወ ይብል። ዝትጋገዩ ትጭቁኑ ደቂ ተባዕትዮ ብሃይማኖት ብእስልምና ኣይድግፈኩምን እየ፣ ፍጹም ደጊፈዮም ኣይፈልጥን እየ። ስለዚ እዚ እዩ ናተይ ቃልሲ። ተረድእዎ፣ ተረድኡኒ፣ በጃኹም፣ በጃኹም፣ በጃኹም ይብለኩም ኣለኹ። ሸር ኣይትበሉላ፣ ኣይትበሉ፣ ኣይትበሉ፣ ሸር ኣይትበሉ። ረቢ እዩ ዝሽይሮ። ንስኻትኩም መሲልኩም ረቢ ናተይ ዘረባ ክበጽሕ ተደልይዎ ባዕሉ ይሽይሮ። ንስኻትኩም ብኢድኩም መሲልኩም፣ ሸር ንስኻትኩም ስለ ዝበልኩም መዚ ኸይድ መሲልኩም። ኖ፣ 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 ኖ። ኣይትፈልጡን ኢኹም ንስኻትኩም። ኣይትፈልጡን ኢኹም። ረቢ ኣብ ዝደለዮ እዩ ዘቕምጥ ብዙሕ ነገራት። ኣናእሽተይ እንስሳ ኣለዉ፣ ሪኢኹም፣ ንባዕላ እዚኣ እንታይ እዩ ዝበሃል? ጣንጡ ወላ ገለሲ፣ ረእይዎም ከምቲ ምንኣሶምሲ እንታይ ዓይነት ሓይሊ ኣለዋ። ጣንጡ እስኻ ሰብ ኮንካሲ ደድሕሪኡ ጎይኻ ክትሕዞ ፈትኖ። ኣይትኽእሎን ኢኻ። ዘግ እዩ ዘብለካ። ስለዚ ይውዳዕ ስሩ ፊ ኣድዓፍ ኸልቁ ይብል። ኣብቲ ደዒፍ እስኻ ኣብቲ ዋጋ ዘይብሉ እዚኣ ዓኳር ኣስላመይቲ፣ እዚኣ ከምዚ እስላመይቲ፣ እዚኣ ከምዚ፣ እዛ ገለ ትብሉ ዘለኹም ሓይሊ የብላን የብሉን ኢልኩም ትሓስብዎ፣ ረቢ ኣበይ ሓይሊ ከም ዘቕምጦ ኣይትፈልጡን ኢኹም። ኣይትፈልጡን ኢኹም። ስለዚ መን እንታይ ክሰርሕ ኣብዚ ዓለም እዚ ረቢ እዩ ወኒኑ። ኣነ ኸኣ ረቢ እዩ ድምፂ ናተይ ዘብፅሖ፣ ንዓለም ምሉእ ከብፅሖ ተደልዩ ዘብፅሖ እምበር፣ ረቢ ተዘይደልይዎ ኣብ ናተይ ፍረንድ ኮይኑ ጥራይ ይፀንሕ። ወላ ሓደ ዝሰምዖ የለን። ናይ ምስማዕ ጥራይ ድማ የለን ኣይኮነን። ኣብ ልቡ ኣትዩ ዘስተውዕለሉ ሰብ የድልዮ እዩ። ምክንያቱ ፈጣሪ ቀልቢ ናይ ኩላህና ሒዝዎ ስለ ዘሎ እሱ እዩ ዝውንኖ። ናተይ ክስማዕ ተደልይዎ ክስማዕ እዩ። ረቢ ኣይስማዕ እንተኢልዎ ኸ ኣይስማዕን እዩ። ኣነ ሓንቲ ሓይሊ የብለይን ክነግረኩም። ሓይሊ የብለይን። ካብ ማንም ነፊዐ ኣይኮንኩን። ካብ ማንም በላሕ ኮይነ ኣይኮንኩን። እቕሲም ብላህ ካባይ ንላዕሊ ክንደይ ሰባት በላሕቲ ንፉዓት ከም ዘለኹም እፈልጥ እየ። ኣነ ግን እታ ናተይ ብዓቕመይ ከዓ የበርክት ማለት እዩ። ፈላጥ ኣይኮንኩን፣ ክኢላ ኣይኮንኩን። እታ ዘላትኒ ግን እታ ናተይ ተመክሮ፣ እታ ናተይ ትጠቅም እያ ኢለ ዝሓስባ ከካፍላ ኢለ እየ። ካብ መጀመርታ ስለ ዝወፀኹ፣ ኣነ እቲ ናተይ ፕሮፋይል ናይ ዩቱበይ እውን ረኣይዎ፣ ናይ ሃይማኖት ትምህርቲ እዩ ዝብል፣ ናይ እስልምና መምህር እዩ ዝብል። እስልምና ድማ ሃይማኖት ከምዚ ንስኻትኩም ትርድእዎ ዘይኮነ ናይ ብምሉእ ህይወት ዘጠቓለለ እዩ። ፖለቲካ ኣለዎ፣ ናይ ምስጋድ፣ ናይ ኢኮኖሚ ኣለዎ፣ ናይ ሓዳር ኣለዎ፣ ናይ ቆልዑት ተዓባቢ ኣለዎ፣ ናይ ዲፕሎማሲ ምስ ካልእ ህዝቢ ኣለዎ፣ ናይ ሃገራት ኣለዎ። ኩሉ ስለ ዘጠቓለለ ካብኡ እዩ እቲ ናተይ ኢንስፒሬሽን ዝመጽእ። ግን ካብ ኩሉ ዓለም ካልእ ሰብ እውን ይመሃር እየ። ካብ ኦፔራ ይሰምዓ ነይረ፣ ተማሂረ። ካብ ኩሎም፣ ዶክተር ፊል ዲኻ ትብል ወላ ካልኦት፣ ኣነ ዝመጸ፣ ኣብ ዝመጸ ትምህርቲ ዘለዎ ናይ ማንም ብሃይማኖት ኣይቕምጦን እየ። ወላ ካብ ክንደይ ቅሽሽቲ ዝዛረቡ እውን ይሰምዖም እየ። ምክንያቱ ካብኣቶም ዝመሃሮ ነገራት ክህሉ ይኽእል እዩ። ዝኾነ ትምህርቲ፣ ዝኾነ ትሰምዖ ኣይጠቕመንን እዩ ኣይበሃልን እዩ። ኣብ ሓደ ሸነኽ ክጠቕመካ ይኽእል እዩ። እቲ ኢንፎርሜሽን ንባዕሉ ምህላው፣ ኣነ ሓደ ክርስትያን ከመይ ይሓስብ፣ ከመይ እዩ ሃይማኖቱ ክፈልጥ ግዴታ ናተይ እዩ። ምክንያቱ መናብርተይ ኣብዚ ዓለም ስለ ዝኾነ። ምክንያቱ ተኸባቢርና መታን ክኸይድ። ካልእ ሰብ ብዝመለእኒ ይኮንኩን ኣነ ዝኸይድ። ኣነ ባዕለይ እየ ዝፈልጦ። ስለዚ ኣብ ከምኡ እየ ዝምርኮስ ናተይ መልእኽተይ፣ ብኸምኡ ኢኹም ትፈልጡኒ። ሓዳሽ ኣይኮንኩን ኣነ መፂኦኩም ሕጂ። ስለዚ እቲ ናይ ትግራይ ቲቪ ተባሃለ፣ እሱ እውን ይብፃሕኩም። ናይ ትግራይ ቲቪ ኣመንቲ እስልምና ኢልኩም ኣይትፀውዑ። ንሕና መጤ ኣይኮናን፣ መፃእቲ ኣይኮናን፣ ወይ ድማ ኣብዚ ዓዲ ኢንቫንድራረ ይበሃል። እቶም ሓድሽቲ ዝኣተዉ ወፃእተኛ ኢንቫንድራረ ዝመፁ ይበሃል። ንሕና ኣብዚ ዓዲ ወላ እኳ ዜግነት ሂቦምኻ ብዙሕ ግዜ ኢንቫንድራረ ይበሃል። ግን እንዳገደፍዎ፣ እንዳገደፍዎ፣ እንዳገደፍዎ ከዓ ስዊድን ካብዚ ትውልዲ ዘለዎም፣ ስዊድናውያን ካብዚ ዓዲ ትውልዲ ዘለዎም ኢሎም ከዓ ክፅውዑ ጀሚሮም። ስለዚ ከምኡ እንዳበለ እንዳተቀየረ፣ እንዳተቀየረ ይኸይድ ማለት እዩ። ስለዚ ንሕና ከዓ መጤ ኣይኮናን። ኣመንቲ እስልምና ኢልካ ንዖም ጥራይ ከምኡ ምግባር ናይ ካልእ ስለ ዘይረኣኹ እየ። ነቶም ካልኦት ከምኡ ተዝበሃሉ ኖርማል፣ ደሓን። ከምኡ እዩ ናቶም ፕሮፋይል ናይቶም ቲቪ ኣቀራርብኦም ከምኡ እዩ ምበልክዎ ነይረ። ክርስትያን ዘቕርብዎ ነገራት ኣመንቲ ኦርቶዶክስ፣ ኣመንቲ ጴንጤ፣ ኣመንቲ ካቶሊክ ኢሎም ተዘቕርብዎ ነይሮም ኖርማል፣ ኩላህና ሓደ ኢና። ግን ንኣመንቲ ምስልምና ጥራይ ኢልካ ተምፅኦ ከለኻ ግን ኣነ ንዓይ ክብረት ኣይኮነን፣ ፍፁም ክብረት ኣይኮነን። እዚ ወሲንካ ተርእዮ ዘለኻ ንሱ ከም ስፔሻል ኮይኑ ኣብቲ ሕብረተሰብ ኮይኑ እዩ ዝረኣይ ዘሎ። ሓደ እዩ፣ ትግራዋይ ትግራዋይ፣ ደቂ መቐለ ተቐመጥቲ፣ ደቂ ዛና ተቐመጥቲ፣ ደቂ ሰለኽለኻ፣ ደቂ ሽረ እንዳተባሃለ ከምኡ ክኸይድ ይኽእል እዩ። ምክንያቱ ኣብቲ ተቐመጥሉ ከዓ ኩሉ ስለ ዘለዉ ማለት እዮም። ስለዚ ሕጂ እውን ካብ ስራሕ ከይዱንጊ የቐነለይ፣ ክብረት ይሃበለይ። ፅቡቕ መዓልቲ። ሸር ክትብልዎ ዘይደለኹም ሸር ኣይትበልዎ። ፀገም የብለይን። ካብ ማንም ሸር ዝፅበ ኣይኮነን። ነቲ ክብረት ክቡር ዝኾነ ኣተሓሳስባ ዘለዎ ትግራዋይ ድማ ለባም ዝኾነ ትግራዋይ ከዓ ምስጋና የቕርብ። ነዞም ዘዕገርግሩ ዘለዉ ድማ ኣዕገርጊርኩም ክትተርፉ እምበር ህዝቢ ትግራይ ኣይፈላለይን እዩ። ኣስላማዩ ክርስትያኑ ብሓደ ልቢ ኮይኑ ብሓደ ኢድ ኮይኑ ስጋብ መጠረሽታ ክቃለስ እዩ። እዚ ቃልሲ እዚ ከዓ ክዕውቶ እዩ። እዚ ከምዚ መንጎ ተዛሪብና ማለት ክንፈላለ ማለት ኣይኮነን። ኣይንፈላለይን። ምክንያቱ ንሕና ከምኡ ኢና መፂና፣ ከምኡ እዩ ተጓዒዝና መፂና። እዚኦም ሕጂ ኣትዮም ናይ ካልእ ፅልዋ ሒዞም መፂኦም ዘለዉ ደኣ እምበር ንሕና ህዝቢ ትግራይ ከም ህዝቢ ኩሉ ግዜ ኣብ ጎኒ ኮይኑ ብሓደ ኮይኑ ተቓሊሱ ብሓደ ኮይኑ ዝመፀ ስለ ዝኾነ ሕጂ እውን ከምኡ ክቕፅል እዩ። ነዞም ዘቃፅሉ ዘለዉ ግን ንዓኣቶም ንክነጥፍኦም፣ ማለት እቲ ዘረባ ማለት እዩ። ንዕኦም ነቶም ሰብ ክነጥፍኦም ከይመስለኩም ድማ ነቲ ኣቃፂሎሞ ዘለዉ ሓዊ መታን ክነጥፍእ ኣንቱም መራሕቲ ተዛረብሉ፣ ኣገዳሲ እዩ ክብለኩም ንደሊ። የቐንየለይ። ፅቡቕ መዓልቲ። السلام عليكم ورحمة الله وبركاته.